እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላም፣ ከመይ ጸኒሕኩም ክቡራት ተኸታተልትና? መራሒ ናይታ ኣብ ዓለምና ብቁጠባውን ወተሃደራውን መዳይ ንቕድሚት ዝሰጎመት ሃገር እዩ። ንሱ ሓንሳብ ዕሸላዊ፣ ሓንሳብ ዓሌታዊ፣ ኣብ ገለ እዋን ጎነጻውን ትምክሕታውን ቃላት ብምጥቃም ኣዘራራቢ ክኸውን ይደሊ። ንኻልኣይ እዋን ናብ ስልጣን ካብ ዝምለስ ኣብ ውሽጢ ሓደ ዓመት ጥራሕ ማእለያ ዘይብሎም ኣካታዕትን ኣዘራረብትን ስጉምትታት ወሲዱ ኣሎ። ትማሊ ኣብ ትሩዝ ዝተባህለ ባዕሉ ዝውንኖ ማሕበራዊ መራኸቢ ዝጠቅዖ ቪድዮ ግን ካብ ኩሉ ዝኸፍአ ስለ ዝኾነ ኣብዚ እዋን ካብ ህዝቢ ኣሜሪካ ሓያል ተግሳጽ የጋጥሞ ኣሎ። ትራምፕ ብሓገዝ ሰብ ሰርሖ ብልሒ ዝተሰርሐት ንመራሒ ኣሜሪካ ነበር ባራክ ኦባማን በዓልቲ ቤቱ ሚሸል ኦባማን ከም ህበይ ጌራ እተርኢ ሓንቲ ቪድዮ ለጢፉ። እታ ቪድዮ ሓያል ቁጥዐን ተቃውሞን ስለ ዘለዓዓለት ድሒራ ካብቲ ድሕረ ገጽ እኳ እንተተኣልየት፣ ትራምፕ ግን በዚ ጉዳይ ይቕሬታ ዝሓቶ ኣካል የብለይን ክብል ተዛሪቡ ኣሎ። ባራክ ኦባማን በዓልቲ ቤቱን ከም ኣህባይ ኮይኖም ዝረኣይሉ ቪድዮ ብዘ ላየን ስሊፕስ ቱናይት ዝተባህለት ሙዚቃ ተቐናቢሩ ዝቐረበ እዩ። ቤተ መንግስቲ ኣሜሪካ ወይ ዋይት ሃውስ እታ ቪድዮ ብሓደ ሰራሕተኛ ዝተለጠፈት ከም ዝኾነት ዝሓበረ ኮይኑ ንኣስታት 12 ሰዓታት እያ ኣብ ኦንላይን ጸኒሓ። እቲ ዘገርም እዛ ቪድዮ ኣብቲ ትራምፕ ወትሩ ጽሑፋቱ ዝዝርግሓሉ ናይ ውልቁ ድሕረ ገጽ ዝተለጠፈት ምዃና እዩ። ትራምፕ ብዛዕባ እዛ ቪድዮ ክዛረብ እንከሎ ዝኾነ ጌጋ ከም ዘይፈጸመ፣ ነታ ቪድዮ ክትጅምር እንከላ ጥራሕ ከም ዝረኣያ፣ ኣብ ኣጋ መወዳእታ ንሱ ዘይረኣዮ ንህዝቢ ዘቖጥዐ ምስሊ ከም ዝነበረ፣ እቲ ህዝቢ ዘይተሓጎሰሉ ክፋል ናይታ ቪድዮ ንዕኡ እውን ብተመሳሳሊ ከም ዘይመሰጦ ይኹን እምበር ነቲ ቪድዮ ኣቐዲሙ ከም ዘይረኣዮ ሓቢሩ። ትራምፕ ነቲ ዓሌታዊ ትሕዝቶ ናይዛ ቪድዮ ትኹንኖ ዶ ተባሂሉ ምስ ተሓተተ፣ እወ ይኹንኖ እየ ዝብል መልሲ ሂቡ። ኣብዚ እዋን ሓያሎ ፖለቲከኛታት ኣሜሪካ ኣብ ልዕሊ ትራምፕ ቁጥዐኦም ይገልጹ ኣለዉ። ወላ እውን ምስ ትራምፕ ኣብ ሓደ ፖለቲካዊ ሰልፊ ዝርከቡ ፖለቲከኛታት በቲ ጉዳይ ሕጉሳት ከም ዘይኮኑ ይዛረቡ ኣለዉ። ንኣብነት ንምጥቃስ፣ ሴኔተር ቲም ስኮት ካብ ሳውዝ ካሮላይና እዚ ከምዚ ዝበለ ቪድዮ እቲ ካብ ዋይት ሃውስ ዝወፀ ክሳብ ሕጂ ካብ ዝረኣኽዎ ዝኸፍአ ዓሌታዊ ትሕዝቶ ዘለዎ ቪድዮ እዩ ኢሉ። ኣብዛ ናይ ሓንቲ ደቂቕ ቪድዮ ትራምፕ ኣብ 2020 ብኸመይ ድምፂ ምርጫ ብሓገዝ ማሽናት ከም ዝተሰርቀ እዩ ክገልጽ ፈቲኑ። ትራምፕ ብድምፂ ምርጫ ከም ዝተዓመፀ ግን ክሳብ ሕጂ መርትዖ ኣይተረኽበን። እታ ቪድዮ መሰረታ ናይ ትራምፕ ኣይኮነትን፣ ኣቐዲማ ኣብ ካልእ ቦታ ተጠቂዓ ዝነበረት እያ። ኣብታ ነዋሕ ቪድዮ ትራምፕ ከም ንጉስ ጫካ፣ ካልኦት ፖለቲከኛታት ከም በዓል ጆ ባይደን፣ ሂላሪ ክሊንተን፣ ኦባማን በዓልቲ ቤቱ ሚሸልን ከኣ ከም እንስሳታት ተመሲሎም ይረኣዩ። ጆ ባይደን ኣብቲ ቪድዮ ባናና እናበልዐ እዩ ተሰኒዑ ቀሪቡ። እዚ ከምዚ ዝበለ ተግባራት ትራምፕ ኣብ ልዕሊ ህዝቢ ኣሜሪካ፣ ብፍላይ ከኣ ኣብ ልዕሊ እቶም ጸሊም ሕብሪ ዘለዎም ኣሜሪካውያን ሓያል ቁጥዐ ኣለዓዒሉ ይርከብ። ትራምፕ ግን ዝግድሶ ኣይመስልን። ኣነ ኮንኩን ለጢፈዮ፣ ቅድሚ ናብ ህዝቢ ምኻዱ ነቲ ቪድዮ ክሳብ መወዳእታ ኣይረኣኽዎን፣ ጌጋ ኣይፈጸምኩን፣ ይቕሬታ ኣይሓትትን ክብል ከኣ ነቓጽ ግብረ መልሲ ሂቡ። ትራምፕ ኣነ እቲ ኣብ ታሪኽ ኣሜሪካ ፈጺሙ ዓሌታዊ ዘይኮነ ፕረዚደንት እየ ክብል እዩ ዝስማዕ። ኣብ ተግባራቱ ግን ንዓሌትነት ዘንጸባርቑ ሓያሎ ነገራት ይስተውዓሉ። ትራምፕ ንነብሱ ከም ሕሉፍ ኣሜሪካዊ እዩ ዝሪኣ። ኣብ ልዕሊ ስደተኛታትን ወጻእተኛታትን ዘለዎ መርገጺ ኣሉታዊ እዩ። ናብ ስልጣን ንኽመጽእ ሒዝዎ ዝመጽእ ኣጀንዳ ኣንጻር ወጻእተኛታት ዝቐንዐ እዩ። ከም ዝበሎ እውን ሎሚ ፍሉያት ወተሃደራት ብምልኣኽ ሰፊሕ ናይ ግፋን ጥርዝያን ተግባራት የፈጽም ኣሎ። እቲ ዝገርም ትራምፕ ንባዕሉ ጀርመናዊ መበቆል ዘለዎ ወጻእተኛ ምዃኑ እዩ። መዓስ ንሱ ጥራሕ፣ በዓልቲ ቤቱ እውን ገና ላህጃኣ ዘይቀየረት ካብ ኣውሮጳ ናብ ኣሜሪካ ዝኸደት ወጻእተኛ እያ። ትራምፕ ኣብ ልዕሊ ቬኔዙዌላ ዘካየዶ ጭውያ መራሒ ሃገርን ንደሴት ግሪንላንድ ክግብት ዝተንቀሳቐሶን እቶም ዓበይቲ ኣዘራረብቲ ካብ ዝኾኑ ስጉምትታቱ እዮም ነይሮም። ስድራ ቤት ኦባማ ክሳብ ሕጂ ንተግባራት ትራምፕ ግብረ መልሲ ኣይሃበሉን ዘለዉ። እዚ ከምዚ ኢሉ እንከሎ፣ እታ ትራምፕ ናብ ኣሜሪካ ክጥቕልላ ዝሓስብ ዘሎ ግሪንላንድ ዝተባህለት ናይ ዓለምና ዝዓበየት ደሴት፣ ትማሊ ዓርቢ ናይ ክልተ ዓበይቲ ሃገራት ቆንስላዊ ቤት ጽሕፈታት ከፊታ ኣላ። ካናዳን ፈረንሳን ኣብ ግሪንላንድ ቆንስላዊ ቤት ጽሕፈተን ከፊተን ኣለዋ። ናይ ካናዳ ሚኒስተር ወጻኢ ጉዳያት ኣብቲ ናይ ምስቃል ባንዴራ ስነ ስርዓት ተረኺቡ፣ ካብ ከተማ ኑክ ግሪንላንድ ከም ዝስዕብ ኢሉ። ካናዳ ኣብ ግሪንላንድ ቆንስላዊ ቤት ጽሕፈት ምኽፋታ ኣብ ጎኒ ህዝብታት ግሪንላንድን ዴንማርክን ደው ከም ዝበለት ዘመላኽት እዩ። ክሳብ ትማሊ ዓርቢ ኣብ ግሪንላንድ ቆንስላዊ ቤት ጽሕፈት ዝነበረን ሃገራት ኣሜሪካን ኣይስላንድን ጥራሕ እየን ነይረን። ትራምፕ ድሕሪ እቲ ምስ ካናዳ፣ ሃገራት ኣውሮጳን ዴንማርክን ዘካየዶ ዝርርብ፣ እቲ ንግሪንላንድ ናይ ምጥቕላል መደቡ ኣዛሕቲልዎ ይርከብ። ብኻልእ መንገዲ ስምምዓት ንምፍጻም ኣማራጺ መንገድታት ክጥቀም ከም ዝኾነ እውን ገሊጹ። ትራምፕ ብሕጂ ገና ን3 ዓመታት ኣብ ስልጣን ክጸንሕ እዩ። ገና ኣብ ሓደ ዓመቱ ማእለያ ዘይብሎም ጉዳያት ዝተናኸፈ ኮይኑ፣ ንዝቕጽላ ዓመታት እንታይ ክፍጽም ይኽእል ዝብል ንብዙሓት ዘሻቕል ዘሎ ነገር እዩ። ብሰንኪ ናይ ግሪንላንድ ሓሳቡ ምስተን እሙናት መሓዙቱ ዝኾና ሃገራት ኣውሮጳ ኣብ ቁርቁስ ኣትዩ ቀንዩ። ንዘረባይ እንተዘይሰሚዕክን ብምባል እውን ከም መቕጻዕቲ ዝሓሰቦ ወሰኽ ግብሪ ሰሊዕለን። ትራምፕ ናብ ኢራን እውን ሓያሎ መራኽብ ኲናት ብምልኣኽ ኣብ መንጎ ኣሜሪካን ኢራንን ሓድሽ ኲናት ንኸይውላዕ ዘፍርሕ ኩነታት ከም ዝፍጠር ገይሩ። ንሃገራት ደቡብ ኣሜሪካ ከም ኮሎምቢያ፣ ኲባን ካልኦትን ዕጫ ቬኔዙዌላን ማዱሮን ክበጽሐን ከም ዝኾነ ኣፈራሪሑ። ሽልማት ኖቤል ሰላም ንዓይ እንተዘይተዋህበኒ ክብል ኣዕገርጊሩ። መዓልታዊ ሓደስቲ ኣዘራረብቲ ጉዳያት ሒዙ ብምምጻእ ንመላእ ዓለም ኣጨኒቕዋ። ትራምፕ ድሕሪ ሕጋዊ ናይ ስልጣን ዘመኑ ብሰላም ካብ ዋይት ሃውስ እንተወጺኡ ኣሜሪካውያን ዕድለኛታት ክኾኑ እዮም። ገለ ወጻእተኛታት ነቲ ናይ ትራምፕ ኣሜሪካ ተመሊሳ ዓባይ ሃገር ንኽትከውን ክሰርሕ እየ ዝብል ጭርሕኡ ተኸቲሎም ድምጾም ሂቦም እኳ እንተነበሩ፣ ሎሚ ግን ካብታ ሃገር ንኸይባረሩ ኣብ ስግኣት ይርከቡ። ገለ ደገፍቲ ትራምፕ ዝነበሩ ወጻእተኛታት ሎሚ ኣባላት ስድራ ቤቶም ክጥርንፉ ኣይከኣሉን። ትራምፕ ንኤርትራ ሓዊስካ ንሓያሎ ድኻታት ሃገራት ናይ ቪዛ እገዳ ገይሩ። ብዙሕ ሕግታት ብምቕያር ነቶም ድኹማት ኣካል ሕብረተሰብ ዝጸቅጥ ፖሊሲታት ሓንጺጹ። ስሙ ምስ ኤፕስቲን ዝለዓል ዘሎ ትራምፕ ናብ ደሴት ኤፕስቲን ከይደ ኣይፈልጥን፣ ከም ሰብ ይቐርቦ ነይረ፣ ካብዚ ሓሊፉ ዝፈጸምክዎን ዝገበርክዎን ነገር የለን ክብል ይምጉት። ክቡራት ተኸታተልቲ መስትያት ቤትና፣ ንሎሚ ቀዳም 7 ለካቲት 2026 ዘዳለናልኩም ትሕዝቶ መደብ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።